እዛ ክልልን እዛ ሃገርን እንታይ ክገብራ እዩ ዘለወን? ሕጂ እንታይ ኢና ክንገብር ዘለና? ስለዚ ንስኻ ነቲ ሰብኣይ ከይኣቱ ክትብል እንታይ ግበሩለ እዩ? ሓግዙኒ። እሱ ከማን ምስ ሃገር እየ ዝብል ዘለኹ፣ ምስ ክልል ኣይበልኩን። ንስኻ ብስሩ ትክክል ከም ዘይኮንካስ ክነረድእካ ኢና። ንኣወል ስዒድ ክዕንድሩላ ክትርፍ ተለዎ። እዚ ምልክት፣ እዚ ሲምፕተም ናይቲ ጸገም እዩ። ዲዚዝ እዩ። በቃ ከምኡ እዮም። ኤርትራ ተደመሮ ትግራይ ዓባይ ኤርትራ ድዩ ዝሕሰብ ዘሎ? ከምኡ ዝበሃል ንደሓር ተመሊስካ ዝኽየድ ግዜ ኣሎ ኢለ ይግምትን ኣነ። ጸላእትና እዮም እምበይ ኣሕዋትና እዮም። ኣሕዋት ኮይና ዝተጻሊእና ክንነብር ኣለና ድዮም ዝብሉ እዞም ኣቦ? ጀኖሳይድ እናተመነኹሎም ኣይኮነን፣ ግን ኣይተርፎም። እዚ ጽምዶ እዚ ዝቃወሙ ዘለዉ ናይ ጸላእትና መሳርሒ ዝኾኑ ሰባት እዮም። ምዕራብ ትግራይ ይኹን ደቡብ ትግራይ ይኹን ብኤርትራ ዝተወሰደ መሬት ይኹን ኣድላይ ትበሃል መስዋእትነት ንምኽፋል ድልዋት ኢና። ድልውቲ ኮይንካ ንዓ ኣብኡ ኮይንካ ትገብሮ እኹል ኣይኮነን። ነዚ ኩሉ ህዝቢ፣ ጅግና ህዝቢ ገዲፍካ ሰብኡ ክትንብርከኽ። ሕቶ ኢኻ ትሓትት እምበር፣ ደቂ ዓዲ ከ ከምዚ ገይሮምና። ናይ ማርሳዊ ዕላልን ወግዕን እያ ማለት እዩ። እሺ። መን ተጠርነፈ ኣይግድሰናን እዩ። ስለዚ በቃ ንሕና ክንቃለሶ ኢና ገለገለ ዝብል እዩ። እዚ ሰብ እዚ ቤተሰበይ እዩ ዝብል ሰብ እንተሃልዩ ይቕረብ ሕጂ። ጎረቤታችን እንዳበልካ መከራ ዘርከብካና ንዓበል በቃ ድሕሪ ሕጂ። ሓምሻይ ክፍሊ በፂሑ እዩ ማዕበል ዝብለኒ ባጀላ ደምፅእ ሰብኣይ ኮይኑ እዚ ኣምፅእ። ኣረ ወዲ ጣባ ግደፍ፣ ነውሪ እዩ ብሱ። ተዓፃፀፋ ክትክእላ ኣለክን። ስቕ ኢልክን ከም ዝሞተ በጊዕ ተው ኣይትበላ በቃ። ሰላም ጥዕና ሃበለይ። ከመይ ኣለኹም? ከመይ ትቕንዩ? ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን። እግዚኣብሔር ይመስገን። ኣነ ብወገነይ እግዚኣብሔር ይመስገን ሰላም ኣለኹ። ንስኻትኩም ከ ከመይ ኣለኹም? ከምዚ ከማይ ከም እትህልዉ በዓል ምሉእ ተስፋ እየ። ኣብ ስራሕኩም ኣሳልጦ፣ ምስ ቤተሰብኩም ፍቕርን ሰላምን ጸጋን ክወረኩም ማለት እዩ ይምነ። ናብ ናይ ሎማዓንቲ ቪድዮ ክንሰግር ኢና። ኣብ ናይ ሎማዓንቲ ቪድዮ ኣዝዮም ኣዝዮም ፍልይ ፍልይ ዝበሉ ትሕዝቶታት ኣለዉ። ክሳብ መወዳእታ ድማ ክትከታተሉ ብኽብሪ እየ ዝዕድም ማለት እዩ። እሺ። ንስኻትኩም ሓደሽቲ ኮንኩም ነዚ ቻነል እዚ ግን ሳብስክራይብ፣ ላይክ፣ ካሜንት ኤንድ ሼር ብምግባር ነዚ ቻነል ናብ ካልኦት ክተባጽሕዎን ናታትኩም ኣበርክቶ ድማ ኣዝዩ ኢምፖርታንት ስለ ዝኾነ ማለት እዩ። ብራቮ ሽደን፣ ፍትሓዊ ሓቀኛ ተባዕ ኢኻ፣ ቀጽሎ ኣጆኻ ነኽብረካ ኢና ኢልና ኣሎ ማለት እዩ። ተስፋ ኣለም ኣባዱ ብጣዕሚ የቐንየለይ፣ ብጣዕሚ ክብረት ይሃበለይ፣ የቐንየለይ ክቡርን ፍትውን ሓወይ። ተስፋ ሚካኤል ኪሮስ፣ sorry, do you know that Tigray is part of Ethiopia? Federal must know the relation even if between the people. ኣሃ፣ እወ፣ between the people ክፈልጦ ኣለዎ። ኣብ መንጎ ህዝብታት ዝግበር ርክብ ግን ከመይ ድዩ መሲልካ? ንኣብነት ኦሪየንትድ ዝኾነ ወይ ከዓ ተመሪሑ ዝኸይድ ርክብ ተይኮነ፣ በባዕላቶም ክንራኸብ ኢና እንተኢሎም፣ እቲ ድሌት እዩ ካብኣቶም ዝመጽእ። ንሱ ከዓ ሪኮግናይዝ ናይ ምግባር እምበር፣ ኖ፣ ክትራኸቡ እዩ ዘለኩም፣ ክትራኸቡ ኣየብልኩምን ዝብል ነገር ኣለዎ ድዩ? ከምኡ ዝበሃል ኣሎ? ፓብሊክ ሪሌሽን ዝበሃል እንድሕር ደኣ ኮይኑስ፣ ንኣብነት ኣብ መንጎ ክልተ ህዝብታት ዘሎ ሰላማዊ ርክብ ዘለዎ መማረፂ ናይ ምድጋፍ፣ ሕውነቶም ናይ ምጥንኻርን ተረባሕነት ናይዞም ክልቲኦም ህዝብታት ክብ ንኽብል ምግባር። ምኽንያቱ ነቲ ዓዲ እውን ጠቓሚ ስለ ዝኾነ ማለት እዩ። ስለዚ ብዘይ ንሳቶም ኣፍልጦ ግን ርክብ ክግበር ኣለዎ ይኽእል ዶ ኣይኽእልን ትብለኒ ኣለኻ። ኣይትራኸብን ኢኻ እንተኢልኒ ኸ? Am I still stupid? ኣይትራኸብን ኢኻ እንተኢልካስ እንታይ ኢኻ ትገብር ማለት እዩ? ክትራኸብ ኣይግበእካ እንተኢሉካ። ክንራኸብ ኣለና ኢልና ንሕና እንድሕር ደኣ ደስ ኢሉናሲ መን እዩ? መንግስቲ ማለት እንታይ ማለት ድዩ? ኣብዚ ዓለም ሲ ሓደ መንግስቲ ክህሉ ኣለዎ ኢሉ ንዘለኣለም፣ ፎርኤቨር። ንሱ ከዓ by the people, for the people, from the people። ካብቶም ህዝቢ ዝወፀ፣ ነቶም ህዝቢ ዝጠቅም፣ በቶም ህዝቢ ዝተመርፀ። ነቶም ህዝቢ ዝጠቅም ስራሕ ዘይሰርሕ እንተኾይኑ ሌጂቲሜሲ የብሉን፣ መንግስቲ ኣይክኸውን ነይሩ ማለት እዩ። ወየ ከምቲ ሕጂ ዘሎ ድዋዕዋዕ እንዳበሉና ንሕና፣ ንጉስና 1000 ዓመት ንጉስ፣ ከምኡ ለሚዱና ስለ ዝኾነ እዩ እምበር ማለት እዩ። ስለዚ ኣነ ዝበልኩ ንኣብነት ርክባት ክህሉ ተኾይኑ፣ ናይ ፒፕል ርክባት ክህሉ ወለንታን ድልየትን ወይ ከዓ ፍቓድን ፍሪ ዊልን ካብኣቶም ክመፅእ ትፅቢት ይግበር እዩ። ንሳቶም እንድሕር ደኣ ደልዮም ከዓ መንግስቲ ነዚ ይሕወሶ እምበር ነዚ ዝኽልክሎ ነገር ኣይኮነን ነይሩ። ምኽንያቱ ነቶም ህዝቢ ከገልግል ስለ ዝተመረፀ ንሳቶም ዝደልይዎ እዩ ዝገብር። ተዘይኮይኑ፣ ፓብሊክ ሪሌሽን ከም ዝብለካ ዘለኹ ኣነን ንስኻን ወይ ከዓ ብዝኾነ ኣብ ወንበር ወይ ከዓ ኣብ ስልጣን ነርና ኣነን ንስኻን ክንራኸብ ከለና ልክዕ ከምኡ ኣይኮነን ርክብ ህዝብታት ማለት እዩ። ክደልዮ ኣለዎም፣ ጽቡቕ እዩ። ተደልዮ ማለት ተወሳኺ እዩ። ተዘይደልዮም ግን እቲ ህዝቢ ዝደለዮ ክቕበሉ ኣለዎም፣ ኣገዳዲ እዩ። እዚኣ ኢምፖርታንት እየ ዝብለካ እኒኹ ማለት እዩ። ካብተን ፒላርስ ኦፍ ዲሞክራሲ ሓንቲ እንታይ ድያ? ንሳ እኮ እያ ማለት እዩ። ሳቨሬንቲ ኦፍ ዘ ሎው። እሺ፣ ኣዋልድ እውን ኣብ ዓራት ትሓምቃ ኢኽን ዶ ትሰንፋ ኣለኽን? እስኪ። ስለዚ ሜክ ሹር ንሰበይትኻ ትዕግባ ከም ዘለኻ ክተብል ኣለካ። በዚ ሎሚ ግዜ ከዓ 99 ኣብ ሓዳር ዝፋትሑ ከዓ እዚ ጠንቂ እዚ እዩ። ኣሕዋተይ መዓረይ፣ ፍተው ጽልኡ፣ እዚ ጠንቂ እዚ እዩ። እቲ ጠንቂ ብጓል ክኸውን ይኽእል፣ እቲ ድኽመት ብጓል እውን ክኸውን ይኽእል እዩ። ግድን ብወዲ ኣይኮነን። ገሊአን ኣለዋ በቃ ከም ሬሳ፣ በቃ ከም ዝሞታ ተው ኢለን ናብቲ ዓራት፣ ጸጋም የለ ገለ የለ፣ በቃ እቲ ወዲ ኩሉ ክገብረለን ዝጽበያ። ሎሚ ከምኡ የለን፣ ዓለም ማዕቢሉ እዩ። ስለዚ ደቂ ኣንስትዮ ኣሕዋተይ ከዓ ክትተዓጻጸፋ ክትክእላ ኣለክን። ስቕ ኢልክን ከም ዝሞተ በጊዕ ተው ኣይትበላ። በቃ ክትንቀሳቐሳ ክትክእላ ኣለክን። ኣይ ኢልካ ንመስሓቕ ስለ ዝኾነ ምንም ክግበር ኣይከኣል። ክትንቀሳቐሳ ክትክእላ ኣለክን፣ በቃ ከምዚ ክትገብራ ኣለክን ገለ ገለ ኢልካ ማለት እዩ። ተንቀሳቐሳ፣ የማነ ጸጋም ተዋናጨፋ። ክሲክን ኮፍ ኣይትበላ ኢኽን። ጽቡቕ እዩ እቲ ሓሳብ። ኩላ ሎማዓንቲ ዕግርግር እናበለት ክትሓድር እያ ማለት እዩ። በቃ እዚ ድዩ እቲ ሓሳብክን ኮይኑ ሓፈርና ወተሰከፍና በለ ነሽነሽ። እዚ ድዩ እቲ ሓሳብክን ኮይንዎ? በቃ እዚ ድዩ ኮይንዎ ዘለዎ ክብርትን ፍትውትን? እዚ ድዩ በቃ ብቐዳማይ "Is this my hand?" ኢሉ፣ እዚ ድዩ እቲ ኢደይ? እዚ ናተይ ኢድ እዚ ድዩ? ብቐዳማይ ዝተዛረብክዎ ካብ መጽሓፍ ቅዱስ ሓሙሽተ ጥቕሲ፣ ካብ ኤፌሶን፣ ካብ መጽሓፍ ምሳሌ፣ ሰብኣይ እንታይ ክኾን ኣለዎ፣ ሰበይቲ እንታይ ክትከውን ኣለዋ። እዚ እዩ እቲ ኢደይ፣ እዚ እዩ እቲ ውጽኢት። ዓራት ክትፈጥን ኣለዋ ብዝብል እዩ ተዘም ኮንክሉዥን። በቃ እቲ ውጽኢትስ ኩሉ ሰብ ይፈትዎ ዳ። ንሱ ጥራሕ ኣይኮነን። እዚ እዩ ንመብዛሕትኡ ሰብ ዘፋትሖ ኣለዎ፣ ከፋትሖ ይኽእል እዩ፣ ናይ ምፍታሕ ጠንቂ ክኸውን ይኽእል እዩ። ግን ኣብዚ ማእኸል ገይሩ ዝመጸ ሰብ፣ ሓዳር ክትገብር ከለኻ ክልተ ነገር እዩ ዘሎ። ናይ ክልተ ተጻመድቲ ጥራሕ ውሳነ ኣይኮነን ኣብ ሓዳር ዝካየድ። ከምኡ ኢሎም ዝኣምኑ ሰባት ጥራሕ ክልቲኦም ይፋተዉ እምበር እንታይ ገባሪ ካሊእ ይብለካ። ኖ ኖ፣ ከምኡ ዝበሃል ነገር የለን። ክልቲኦም ክፋተዉ ይኽእሉ እዮም፣ ግን ሓዳር ማለት ናይ ክልተ ፋሚሊ ርክብ ማለት እዩ። ብክልተ ሰብ ምኽንያት ናይ ክልተ ፋሚሊ ርክብ እዩ። እዞም ክልተ ፋሚሊ እዮም ዝራኸቡ፣ ዓበይቲ ስድራታት ማለት እዩ፣ ቤተሰብ። እዚኦም ተራኺቦም ይዝትዩ፣ ናይ ሓባር ዕላማ ይህልዎም፣ ናይ ሓባር ጉዳያት ይህልዎም። ቅድሚኡ ነንበይኖም እዩ ነይርዎም። እቶም ሰባት ክልቲኦም፣ እቶም ተጻመድቲ ነናይ በይኖም ነይርዎም፣ ሓደ ኣካል እዮም ኮይኖም እዩ ዝበሃል። ሓደ እዮም ኮይኖም ንሶም። ብድሕሪኡ ግን ሓደ ስለ ዝኾኑ፣ እቶም እንዳቦይ ንዓይ፣ እንዳ ወለደይ ንዓይ፣ ንዓኣ እውን ወለዳ። ምኽንያቱ ሓደ ስለ ዝኾንና፣ እቶም ናታ እውን ንዓይ ኮይኖምስ፣ ዳሕራይ ክልቲኦም ዝቀራረብ ሓሳብ፣ ዝዋሰብ ሓሳብ ዝበሃል ኣሎ። እቲ ሓሳብ ሒዞም ይመጹ እዮም። ሽዑ ርክባት ይግበር እዩ። ሓዳር ናይዚ ኩሉ እዚ ውጽኢት እዩ። ብናይዚ ጥራሕ ኣይኮነን። ሓዳር ብኸምዚ ጥራሕ ኣይኮነን ባእሲ፣ ፍቕሪ፣ ገለገለ ዝምስረት ማለት እዩ። ግን ንስኺ ከምኡ ትብል ኣለኺ። ጽቡቕ እዩ እኮ እቲ ሓሳብኪ ማለት። ንእሽትለይ ግን ሕፍር ኢልኪ እኳ ተትገልጽዮ። በቃ ግትር ኢልኪ ከምዚ ዓብዪ ጅግንነት ተዋግዕ ዘለኺ ማለት። እዚ ዝጠፍኦ መን ኣሎ? ንዕባ። እሺ ዶክተረይ፣ ዶክተር ዝተማሃረ ይቕተለኒ ክበሃል ከምዚ እዩ። ዶክተር ሻሮነይ ንዒ፣ እዚኣ ዶክተር እያ። ዶክተር ኣኽብሩ ሳልዩት። ዝበሃል ዝቐነየ ዘረባታት ከዓኒ ብዛዕባ ቦዲ ካውንት ዝበሃል ብዙሕ ዝዝረብ ነይሩ። ሕጂ ቦዲ ካውንት ኣብዚ ግዜ እዚ እንታይ ማለት እዩ ትርጉሙ ዘሎ? ኣብዚ ግዜ እዚ ሰብ ዝጥቀመሉ ትርጉሙስ ሓንቲ ጓል ኣንስተይቲ ክንደይ ሪሌሽንሽፕ ቅድሚ ሕጂ ነይርዋ? እንድሕር በዚሑ ንሓዳር ብቕዕቲ ኣይኮነትን፣ እንድሕር ውሑድ ኣይኮኑ። ሕጂ ከከም ወዲ ሕጂ ኣብዚ እውን ሚዛናውነት የድሊ እዩ፣ ምሽ? ኣብዚ ግዜ ሕጂ ንኣብነት ክንደይ ደቂ ኣንስትዮ ኣሕዋትና ብዙሕ ትሮማ ሓሊፈን ብስግረ ዶብ ብዙሕ ርእየን ካልእ ክንደይ ዓመት ዘጋጥመን ክንደይ መከራ ዝሓለፋ ኣሕዋትሲ ከምዚ ዓይነት ዘረባታት ኣፍ ከፊትካ ክዛረበሉ ብፍላይ ኣብ መድረኽ ገለ ወፂኻ ዓብ ተዋሂብካ ከቢድ እዩ። ከምዚ ዓይነት ዘረባታት ክዝረብ ከሎ ሕጂ ክሳብ ክንደይ ክህስያ ከም ዝኽእላስ ዝኾነ ሰብ ዝስሕቶ ነገር ኣይኮነን። ዝኾነ ኣብ ከምዚ ዓይነት ወግዕታት ክነድህብ የብልናን። ቦዲ ካውንት ዝበሃል ወይ ከዓ ከምዚ ምሳኺ ዝደቀሱ ኣወዳት ክንደይ ፅምዲ ሕሊፍኪ ገለገለ ዝበሃል ማለት እዩ። ሓደ ሓዳር ክትገብር ከለኻ ብዛዕባ ዝሓለፈ ዘይኮነስ ብዛዕባ ዝመፅእ ኢኻ ትገብር። ቅድሚኡ ዝነበረ ኣይምልከተካን እዩ ኣብ ሓዳር ማለት እዩ። ቅድሚኡ እንታይ ይግበር ነይሩ፣ እንታይ ትፈልጥ፣ እንታይ እንዳተገብረ ሓሊፉ ኣይትፈልጥን ኢኻ። ትገብሮ ንስኻ ኩሉ ግዜ ድሕሪ እቲ ንስኻ ሓዳር ምሓዝካ ዝመፀ ደረጃ ወይ ከዓ ሓሳብ ኢኻ ተካይድ ማለት እዩ። ስለዚ ነዚ ጉዳይ እዚ ኣገዳሲ ወይ ከዓ ቬሪ ኢምፖርታንት ዝበሃል ነጥቢ ኣይኮነን። ካልኣይ ከዓ ከምዚ ልክዕ ዋላ ብዓይኒ ሓጢኣት ብዓይኒ በደል እውን እንተሪእናዮ ፈጣሪ ነቶም ከምዚ ዝበሉ ሰባት ከዓ ኣዝዮም ብዓይኒ ፈጣሪ ተደለይቲ እዮም። ኣነ ዝፀደቆ ኣይኮንኩ ወይ ከዓ ፃድቃን ክፅዋዕ ኣይመፃኹን እየ ነቶም ሓጥኣን እምበር ኢሉ። ቃል ብቃል እየ ዝዛረብ ዘለኹ። ነቶም በደል ዘለዎም እዮም ማለት እዩ። ነቶም በደል ዘለዎም እየ መፅየ እንተኢሉ ከዓ ልክዕ ናታ ሸውዓተ ጋኔን ነይሮማ ዝተባሃለት ሜሪ መግደላን ወይ ከዓ ማርያም መግደላዊት ትበሃል ሰበይቲ ብጣዕሚ እንድሕር ደኣ ሪኢኹማ ኮይንኩም ኣብቲ መፅሓፍ ዋላ ኣብቲ ዝተፈላለዩ መፅሓፍቲ ኣለዉ ማለት እዩ። ካብ ወንጌል ወፃኢ እውን ንሕና ነንብብ ኢና። ንኣብነት ንሕና ማለት እዩ ኣብ ታሪኻት ዝተፈላለዩ ብጣዕሚ ኣዝዮም በዚ ዝሓለፈ በዚ ዝሓለፈ እንተይተረፈ ምስ ኩሉ ትሓድር ዝነበረት ዓይነት ሰብ ምዃናን ናብ ፈጣሪ ንምቕራብ ድማ ምንም ዓይነት ዓቐበት ወይ ከዓ ከምዘይኮነ ሓጢኣት ከም ዝኾና ግን ናብ ፈጣሪ ንምቕራብ ግን ፈጣሪ ከምዚ ዓይነት ሰብ ከቕርብ እንድሕር ደኣ ደልዩ ድማ ከቕርብ ከም ዝኽእል ተገሊፁ ማለት እዩ። ስለዚ ንሕና ካብ ፈጣሪ ኣይንበልፅን ማለት እዩ። ምክንያቱ ናቱ ውፅኢት ኢና፣ ናቱ ሰራሕ ኢና። ስለዚ ሓዳር ክትገብር ከለካ ሰብ እንታይ ይመስል ነይሩ ድሕረ ባይትኡ፣ ምናልባት እቲ ድሕረ ባይትኡ ክንብል ከለና ነቲ ዝቕፅል ዘሎ ወይ ክተመሓይሸሉ ወይ ክትሕግዞ ንኸመሓይሽ ወይ ከዓ ንስኻ ኣንደርስታንዲንግ ክህልወካ ኣብ ልዕሊኡ ፀባዩ ገለገሊኡ ንምምዛን እንተዘይኮይኑ ብዛዕባ ዝሓለፈ ርክቡ ንዓኻ ዝምልከተካ ኣይኮነን ማለት እዩ። ብስሩ እውን ኣብ ሓዳር ካብቶም ሓደ ጠንቅታት እዮም ዝበሃሉ በቲ ናይ ዘመናዊ ናይ ሓዳር ምኽርን ወይ ከዓ ኣድቫይስ ዝህቡ ሰባት ብዛዕባ ዝሓለፈ ርክብካ ምውጋዕ ኣብ ሓዳርካ ኣምፂኻ ማለት እዩ ሽግር ምዃኑ ይዛረቡ እዮም። ስለዚ ትኽክል ኢኺ ዶክተር ማለት እዩ። ዶክተር ዕድመን ጥዕናን ሃበልና። ከቢድ ነይሩ እዋኑ ስጋብ ሕጂ እውን። ኩሉ ግዜ ኣብ ሓንጎለን ዝነብር። እንታይ ትድዕለልከ? ብዙሕ ሰብ ነናቱ እንዲ ዝዛረብ ሰብ፣ እቲ ናይ እቲ ጠንቂ እንታይ ነይሩ ከምኡ ደውደቐ? ጠንቂ ጥልመት እዩ። ንሱ ፈቃር እዩ። ኩሉ ሰብ መተዓቢቱ ከም ዝፈልጦ ፈቃር፣ ሃያብ፣ ኩሉ ነገር። ሕጂ ከምቲ እቲ ማሕበራዊ ሚድያ ትሪኦ እውን በቃ ጥልመት እዩ ንዕኡ ኣብ ከምዚ ብፅሕዎ ኢለ ዝሓስብ። ኣነ እሱ ከዓ እዩ እቲ መደምደምታ። ጓል ኣንስተይቲ ድያ ጠሊማቶ? እወ። ኣበይ? ኣዲስ ኣበባ ድያ? ጀርመን። ጀርመን። ኤርትራ እሞ ድማ ካብ ስድርኡ፣ ካብ ኣሕዋቱ ድዮም ካብ ኣዲኡ፣ ከምዚ ዓይነት ቃል ኩሉ ኣደራዕ ናብ ሩታ ክወርድ ብጣዕሚ ዘሕዝን እዩ። ሩታ ከም ዝቐተለቶ፣ ብሩታ ኩሉ ነገር ከም ዝወደአ ደምዲሞሞ ማለት እዩ። በቃ ሩታ ኢሎምሲ ኣንቢሮሞ። እዚ ድማ ዋላ ብሕጊ ከሕትቶም ይኽእል እዩ። ምክንያቱ ሩታ በዓልቲ ቃል ኪዳን ኣይኮነትን። ሩታ ኣፍቃሪት ኣይኮነትን። ሩታ ዝኾነ ነገር ኣይኮነትን ንዑ። እዞም ስድርኡ ግን ንሞኒካ ገዲፎም፣ ንካርማ ገዲፎም፣ ንሩታ ምጉያዮም ግን ብጣዕሚ ዘሕዝነኒ። ብዛዕባ ሃፍቶም ኣመልኪቱ እውን ብዙሕ ሰብ ኣውጊዑ እዩ። ነብሱ ይምሓሮ ማለት እዩ። ብዙሓት ሰባት ነናይ ባዕልትና ርእይቶ ንህብ ኢና። ሓደ ሰብ ይፈቱ፣ ዝኾነት ጓል ከዓ ክጥምታ ይኽእል ወይ ከዓ ብዝተፈለየ ዓይኒ፣ ብዓይኒ ፍቕሪ ክሪኣ ይኽእል። ብድሕሪኡ ዘጋጥሞ ነገር ንሳ እውን ኣብ ግምት ውሽጢ ክሳብ ክንደይ ይኸይድ ኢላ ተዘይሓሲባ ማለት እዩ። ኣመና ክኸውን ይኽእል ኢላ ተዘይሓሲባትሉ ንሳ እውን ዕሽሽ ክትብሎ ትኽእል እያ። እዚ ኣብ ብዙሓት ሰባት ዘጋጠመ እዩ። ግን ገለገሊኡ ሰብ ከዓ ፍቕሪ ብሓቀኛ ዓይኒ ዝሪኦ ኣሎ እዩ ማለት እዩ። ብቐልዓለም ዘይሪኦ ወይ ከዓ ብኣግባቡ ከም ቁም ነገር ቆፂሩ ምስ ዝኾነ ይኹን ሰብ ዝገብሮ ርክብ፣ ብፍላይ ከዓ ናይ ፍቕራዊ ርክብ ብኣግባቡ ዝርኢ ማለት ጓል ተኸደት ጓል ትመፅእ፣ ወዲ ተኸደ ወዲ ትመፅእ ዝብል ናይ ሎሚ እዩ። በቲ ናይ ቀደም ድሕሪ ዳኣ ርኢና ግን ሓንቲ እዚኣ ናተይ ገለገለ ዝብሉ ዓይነት ክህልዎ ይኽእሉ እዮም። ሰብ ከዓ ንሱ ማለት ንስኻ ማለት ስለ ዘይኮነ፣ ንስኻ ማለት ካብ ሙሉእ ነገርካ ንሱ ስለ ዘይኮነ፣ ዝተፈላለየ ድልየት ክህልዎ ስለ ዝኽእል ምናልባት ኣብ ሽግር ከውድቐካ ይኽእል ይኸውን። ብኸምኡ እዩ ከዓ ናብ ሽግር ኣትዩ ማለት እዩ። ስለዚ ኣብዚ ጉዳይ እዚ እቶም ስድራ እውን እንተኾነ ነታ ቆልዓ ማለት እዩ ምናልባት ዝነበራ ድሕረ ባይታ ፈሊጦም ወይ ብውሽጢ ርክባት ምህላዎም ካልእ ይፈልጡ ተነይሮም እምበር በቲ ዝነበረ ናይ ማሕበራዊ ሚድያታት ርክብ ኣብኡ ዝገብርዎ ዝነበሩ ጥልመታት ገለገለታት ማለት እዩ። ዋላ ጓል እውን እንተትጠልሞ ኖ ኖ ፀገም የብሉን፣ ካሊእ ጓል እውን ኮላ እያ ገለገለ ኢልካ ናብ ምምካር ዝዓይነቱ ከምኡ እዩ ክየድ ዘለዎ። ድሕረ ደጊም እውን ከምኡ ክንለምድ ኣለና። ምክሳስ ምናልባት ንዕኡ እውን ኣይምልሶን፣ ንዓኣ እውን ምናልባት ተተኣሪማትሉ ተተማሂራትሉ ፅቡቕ ነገር ክኾነላ ተስፋ ንገብር። ተዘይተኣሪማትሉ ድማ ናይ ባዕላቶም ዝነበረ ናይ ውሽጣዊ ጉዳይ ክሳብ ዘይፈለጥካ ንምፍራድ ኣዝዩ ዝኸብድ ጉዳይ እዩ ዝኸውን ማለት እዩ። ነቶም ወለዲ ግን ፅንዓት ይሃብኩም። ብጣዕሚ ይስምዖም እዩ፣ ከምዚ ዓይነት ነገር ይስምዓካ እዩ ማለት እዩ። ኣብፂሕኻ ኣባፂሕኻ ክንዲ ገለ ኣብፂሕኻ እሞ ከዓ ምልኩዕ ወዲ ወሊድካስ ኣብዚ ምስ ኣብፃሕካ እዚ ክትኮን ከለኻ ምናልባት ዘይስምዐካ ኮይኑ ኣይኮነን። እዚ እውን ግን ምፍራድ ኣዝዩ ከቢድ እዩ ነዚ ጉዳይ እዚ ማለት እዩ። ናተይ ምዃኑ ኣሚነ እንታይ ይሽገር እንደ ዘለኹ ከምዚ ኢለ ተነቢዐ ኣብ ገዛ ዓፅየ እንደ ነቢዐ እንዳበለ ብጀካ ናይ ንብዓትን ናይ ቃንዛን ደርፊ ደሪፉ እንዳነባዕካ ከም ትወፅእ ዝገበረካ ስነ ጥበባዊ በቃ ላ ንእሽተይ ገዛ ተኻሪዩስ ቢሮን ወረቀትን ኣንፂፉ እሞ ብዲፕሎማሲ ሰሪሕለ ኢልካስ ነዚ ኩሉ ህዝቢ ጅግና ህዝቢ ገዲፍካ ሰብኡ ክትንብርከኽ ሸም ኤን ካብዚ ዝኸፍእ ውርደት እዩ። ካብቲ ዝገርመካ እዚ ከዓ ዘሕዝነኒ፣ እዚ ከዓ ዘሕዝነኒ። ንኣብነት በዓል ውፉይ፣ በዓል መጨጨ፣ በዓል ኪሮስ ድዮም ተጋግዮም? እወ፣ ሕቶ ድዩ ዘለካ? እወ፣ ሕቶ ኢኻ ትሓትት እምበር ደቂ ዓዲ ከ ከምዚ ገይሮምና። ኣነ እዚ ይድግፎ እየ። ንውፉይ ዲኻ ትሓቶ? ንኪሮስ ዲኻ ትሓቶ? ንመጨጨ ዲኻ ትሓቶ? እወ፣ ንዕሶም እዮም ዝሕተቱ እምበር እዚ ዓዲ ወኪልካ ከምዚ ገይሮምና ዝብል ኣነ እብለካ ኣለኹ። ከምዚ ክብል ዝሰማዕክዎ ሰብ ከም ሓደ ባርያ ገይረ ኣይፈልዮን እየ ኣነ። በቃ ባርያ እዩ። ምክንያቱ ነዚ ቃልሲ ፋሕ ከብልሲ ዝተላእኸ ሰብ ገይረ እየ ዝወስዶ። እዚኣ ንፅርቲ ግበሩ ኣሕዋት። ናይ ማርሳዊ ዕላልን ወግዕን እያ ማለት እዩ። እሺ። ንኢሳያስ ደቂ ሓማሴን በይኖም ተጠርኒፎም እንድሕሪ ከውደቕዎ ክኢሎም ዓቕሚ ኣለዎም፣ ብቕዓት ኣለዎም። ደቂ ኣከለጉዛይ ተገይሮም ዓቕሚ ኣለዎም፣ ብቕዓት ኣለዎም። ድሕሪ ሕጂ ድሕርሕር ኣይንብልን ኢና። መን ተጠርነፈ ኣይግድሰናን እዩ። ክንጸንት ኣይንነብርን ኢና። 99 ካብ ሚእቲ ወዲ ኣከለጉዛይ ዝተሰደደ ብባሕሪ እዩ፣ ብስደት ብነፋሪት ኣይኮነን። ስለዚ በቃ ንሕና ክንቃለሶ ኢና ገለገለ ዝብል እዩ። ናይ ማርሳዊ ዝነበረ ዘረባ እውን ምስኡ እዩ። ክንቃለስ ተለና ሲ ኣነ ደቂ ዓደይ ኣጥፊኦም ኢልኩም ውልቀ ሰብ እንተጥፊኡ ንዕኦም ከድኩም ሕተትዎ እምበር ወዲ ዓድኻ ኣጥፊኡ ኢልኩም ኣይትምፁን እዩ በቃ። ማዕበል ክፍላይ ማለት ኣብርሃም ክፍላይ ማለት እዩ። እሺ። ኣብርሃም ክፍላይ ማለት ኣብርሃም ክፍላይ ገረዝግሄር ቢተው ኣርኣያ፣ እዚ ስም ናቱ እዩ። እታ ቢተው ትብል ዘላ ንቢትወደድ ቀይርዋ ኣሎ። ቢትወደድን ቢተውን ዘራኽብ የብሎም። ንህዝቢ ሰራየ ክእክብ ኢሉ፣ ንህዝቢ ሰራየ ሰዓብቲ ንክረክብ ኢሉ ዝገብሮ ዘሎ። ነድሕሪኡ ስዒብኩም ንሰራየ ተንኪፍዋ ኢልኩም በራዕራዕራዕ ትብሉ ኣለኹም። ሓሰውቲ ኢኹም። ሓደ ሰራየ ዋላ ሓንቲ ትብፅሖና። በብኡ በዲኡ ሰራየ ኣይብፅሖ፣ ቆልቋል ኣይብፅሖ። ኣብ ዝብፅሖ ኣብቲ ዓዲ እንዳ ቢተው እያ። ቢታው ኣባሓጉ ገረዝግሄር ከማን ኣይፈልጦን እዩ ንኤርትራ። ማዕበል በቃ ጎረቤትና እንዳበልካ፣ ጎረቤታችን እንዳበልካ መከራ ዘርከብካና ንዓበል በቃ ድሕሪ ሕጂ ኣቀባብላ ክንገብረልካ ደይበልናካን ቅድሚ ኣቢኻና ኢኻ እምበር ማለት እዩ። ዓድኻ ዘፅልአካ እንታይ እዩ ተበልናካ ኣቢኻ ንስኻን ኣወልን ብፀጋማይ እንዳተለዓልኩም ግራዘማት እንዳኾንኩም ግራዝማቲ። ሕጂ ሓፃር ዝደሊ ዘለኹ እዚ ሰብ እዚ ቤተሰበይ እዩ ዝብል ሰብ እንተሃልዩ ይቕረብ ሕጂ። ሓምሻይ ክፍሊ በፂሒ ማዕበል ዝብለኒ ባጀላ ደምፅእ ሰብኣይ ኮይኑ እዚ ኣምፅእ። ዘሕዝነኒ ግን ዘይምምሃር እዩ። ሓሲኻ እምበር ዘይምምሃሩ ተዘሕዝነካሲ ሓምሻይ ክፍሊ ወረቐት እንታይ ክትገብር ተሓተት ነርካ? ንስኻ ንባዕልኻ ካሊእ ጠንቋሊ ዝኾንካ ሰብ ማለት እዩ። ኣረ ወዲ ጣባ ግደፍ፣ ነውሪ እዩ ብስሩ። ይሕዝነኒ ኢኻ፣ ዘሕዝነኒ ዘይምምሃሩ እዩ። ዝሓዘነ ይመስል እንታይ ዝበሃል ቀቲልካ ምድሓን ዝበሃል ኣሎ ኣበሃህላ ካብኡ እኮ እዩ። ኣድኖ መግደል ዘይ መጀመርታ ማለት እዩ። ሓምሻይ ክፍሊ ዘይምምሃሩ እዩ። ኣምፁ ወረቐት ኢሉ። ዘሕዝነኒ ግን ዘይምምሃሩ እዩ። ወረቐት ኣምፁ እናበልካ ዘዝቐደመስ ዘይምምሃሩ ተዘሕዝነካ ዳ ሓቢእኻ መምሃርካ እዩ። ከመይ ይስምዐካ ኤርትራ ብኣወል ስዒድ፣ ንኣወል ስዒድ ክዕንድሩላ ክትርፍ ተለዉ ከመይ ይስምዐካ? እኮ ከምዚ እኮ ኣይፍቀድን፣ ኣይፍቀድን እኮ ነይሩ፣ ብዝግሄር ኣይፍቀድን ክበሃል ተሎ፣ ኦኬ፣ ብዝግሄር ኣይፍቀድን ግን ኮይኑ ነው እወ፣ ብዝግሄር ሓዚኑ ኣሎ ማለት እዩ ይበሃል። ከምኡ ዓይነት ዝኾና ተሎ ኤርትራ ንስኻትኩም ተወኪሎም ወቅቲ ቆሎ ዛላምበሳ ከም ወራድ መርዓ ተሓምበለ ክብሉ ተሎ ኤርትራ ተንደኽድኻ ተሎ፣ ከምዚ መሰለ ደንቆሮ። ኤርትራ እዚ ገጣማይ እዚ ኣይኮነን ፀገማ። እዚ ምልክት፣ እዚ ሲምፕተም ናይቲ ፀገም እዩ። ሕማም እንድሕር ሰብ ሓሚሙ፣ እዚ ማኒፌስቴሽን ይባላል። እወ። እወ፣ እቲ ማኒፌስቴሽን ናይቲ ሕማም እዩ። ሲምፕተም ናይቲ ሕማም እዩ እምበር፣ እቲ ሕማም ንሱ ኣይኮነን። ኤርትራ ጓሓፍ ተደፊእዋ ንብሎ፣ እቲ ዲክታተር መፂኡ፣ ኮፍ ኢሉ፣ ምሻሉ፣ ንቁሩብ እዋን ኣታሊሉ፣ ብድሕሪኡ ምስ ተፈለጠ፣ ሽዑ እዩ እቲ ፀገም። ስለዚ ኣነፅር ኣቢሉ እንታይ እዩ ዝብለና ዘሎ ማለት እዩ ዝሓውና? ፕሬዚዳንት ኢሳያስ እቲ ዲክታተር HIV እንትኾን ተሎ እዚ ኤድስ እዮም ማለት እዩ። እቲ ማለት እቲ ቫይረስ እንትኾን ተሎ እዚ ከዓ እቲ ዲዚዝ እዩ። በቃ ከምኡ እዮም። ሕማም እዩ። እዚ እቲ ሕማም ዝብለና ኣሎ ማለት እዩ። ባዕሉ ኮይኑ ሓራይ። እስኪ ቀፀልና። ኤርትራ ተደመሮ ትግራይ ዓባይ ኤርትራ ድዩ ዝሕሰብ ዘሎ ኢለ ኣክቹዋሊ ርእይቶ ኣይኮነትን ሕቶ እያ። እቲ ህዝቢ ተራኺቡ ኣጣቂዑ ሻሎ ከምዚ ሻሎ ተሰጊሩ ናብ ተሰጊሩ ናብ ትኸይዱ ነቲ ናብቲ መፂኡ ገለ እዩ ዝበሃል ዘሎ እምበር ካብቲ ስምዒታዊ ኣተሓሕዛ ውፅእ ኢልና ሲ እንታይ እዩ ዝኸውን ዘሎ ኢልና ክንሓትት ክንክእል ኣለና። ሰላም ዝበሃል እዚ ካብ ውሽጥኻ ኢኻ፣ ካብ ገዛ ርእስኻ ኢኻ ትጅምር። ካብ ገዛ ርእስኻ ካብ ውሽጥኻ ዘይጀመርካዮ ሰላም ዳሕራይ ሽዑ ምስ ጎረቤተይ ሰላም ክገብር እየ ትብል እንተ ደኣ ሃሊኻ ኣምሰሉነት ጥራሕ እዩ፣ ቅንዕና ዝጎደሎ እዩ። ጎረባብትና ሓደ ህዝቢ ኢና፣ የሕዋት ኢና፣ ደቂ ሓደ ሰበይቲ፣ ደቂ ሓደ ሰብኣይ ኢና ክብሉ ከለዉ ሲ ናይ ብሓቂ ኤርትራ ሲ ናይ ሓደ ብሄር ጥራሕ ከም ዘይኮነት ኤርትራ ሲ ናይ ትሽዓተ ብሄር ምዃና ሲ እዚ ኣሚር ዝስ ኣለዎም፣ እዚ ኣፍልጦ ዝስ ኣለዎም። ናይ ትሽዓተ ትኹን ናይ ሸሞንተ ትኹን ኣሕዋት ኢና ደቂ ሓደ ሰብኣይ ኢና ዝብሉ ዘለዉ ኣካላት ባይዘወይ ኣሕዋት እዮም። ኣብዚ ሕጂ እቲ ሓሶት ከመይ ንምምቻው ማለት እዩ ኣሎ እዩ እሞ ንሕና ነቶም ትሽዓተ ብሄራት ኣሕዋትናን የበልናዮም። ብዓይኒ ዓድነት እንተኮይንካ እቶም ዝራኸቡ ክራኸቡ እዮም። ንኣብነት ኣነ ካብቲ ዘለኹ ሕጂ ብሄረ ትግርኛ እንድዮም ምስቶም ብሄረ ትግርኛ ትግራዋይ ኮይኖም ምስቶም ብሄረ ትግርኛ ይራኸብ እየ። እቲ ዓፋር ምስቶም ዓፋር ክራኸብ እዩ፣ እቲ ኩናማ ምስቶም ኩናማ፣ እቶም ሳሆ ምስቶም ሳሆ፣ ከምኡ እንዳበልና ንኸይድና ማለት። እቶም ብሌን እውን ምስቶም ብሌኖም ክራኸቡ እዮም፣ ምስቶም ደቂ ተንቤን፣ ምስቶም ኣገው፣ ምስቶም ኣውርስ ክራኸቡ እዮም። ከምኡ እንዳበልና ምስ ከድና ዘይራኸቡ ኣካላት ክህልዉ ይኽእሉ ድዮም? እወ ክህልዉ ይኽእሉ እዮም። ንሳቶም ከ ይገለሉ ካብቲ ዓዲ፣ ኣይነ ዓዶምን ኢልና ማለት ድዩ? ከምኡ ኣይበልናና። ግን ዓባይ ትግራይ ድያ ትምስረት ዘላ? እዚ እውን ናተይ ሕቶ እዩ ኢልካ ማለት እዩ። የተሓሳስበካ ምዃኑ ኢኻ ትዛረብ ኣለኻ ማለት እዩ። ግን ንሕና ዓባይ ትበሃል ዓዲ ክንምስርት ኢና ይንብለካ፣ ንእሽለይ ትበሃል ዓዲ ክንምስርት ኢና ይንብለካ። ሰላም ኮይና ክንነብር ተኽኢልና ኣብ ውሽጥና እውን ሰላም፣ ምሳኻትኩም እውን ሰላም። ተዘይክኢልና ንባዕልትና ንበይንትና እውን ሰላም። ዋታ ሰላም ትበሃል ነገር ብጣዕሚ እያ ሰላም። እታ ዝኣምን ሃይማኖት እኮ ኢሉ፣ እታ እመን ሃይማኖት እውን እኮ እያ በቲ ሓደ ወገን ማለት እዩ። ማለት ክትቅድስ ተኮይንካ፣ ክተጸሊ እንተኮይንካ፣ ክትወጽእ ተኮይንካ፣ ክትብል ተኮይንካስ ሰላም ክህልወካ ኣለዎ እምበር ሱቕ ኢልካ እንዳተታኮስካ ደኣ ከመይ ጌርካ ትቕድስ፣ ከመይ ጌርካ ትሰግድ ዲኻ? ዝኾነ ይኹን ሃይማኖት ተዝህልወካ ኣይጸድቕን። ስለዚ ሰላም ኢምፖርታንት ስለ ዝኾነ እዩ ከምኡ ንብል ዘለና ማለት እዩ። ሕጂ ኣብቲ ወግዕታት ግን ኣነ እንታይ ይሰምዕ ኣለኹ? ከምዚ፣ በቃ እንታይ እዩ ዝበሃል ማለት እዩ። ዓባይ ትግራይ እዮም ክሰርሑ ዘለዉ ሕጂ ብርጌድ ንሓመዱ ተኮይኖም ንሕና ቀደሞም ተጋሩ እዮም ዝብሉ ነይሮም፣ ዳሕራይ እታ ዝደለይዋ ክሰርሑ እዮም ገለገለ። ከምኡ ዝበሃል ንድሓር ተመሊስካ ዝኽየድ ግዜ ኣሎ ኢለ ይግምትን ኣነ። ንቕድሚት እዩ ዝኽየድ ዘሎ። እስኪ ኣብዚኣ ክልቲኦም ማለት እዩ ኣይተ ኪዳነ ኣመነ፣ እዚኦም ዶክተር ገብረ ኢየሱስ እዮም ዝበሃሉ፣ ምስ ኣብ ናይ ብራኸ ሾው እዮም። ክረዲት ክንህብ ስለ ዘለና ማለት እዩ። ናይ ብራኸ ሾው ኢንተርቪው ነይሩ ማለት እዩ። ምስ መድህን ገብረስላሴ እዮም ዘቐሪቦም። ምድረ ሽረ ኢትዮጵያዊ ብዝበሃል እዮም ኣቐሚጦሞም ዘለዉ ማለት እዩ። እቲ ሚዛን እስኪ ሓቅነት ኣለዎ ዲ ካብቲ ዘረብኦም? ሓቂ ድዮም ነይሮም ኣይኮኑን? ብዙሕ ሰብ ርእይዎ እዩ ዳርጋ እቲ ክርክራት ማለት እዩ። ንሕና ከዓ ናይ ባዕልትና ዝኾነ ንፁር ሓሳብ እንዳሰማዕና እንዳንበርና ንኸይድ እሞ ንረኣዮ። ስለዚ ኤርትራውያን ዝብሉ ኣሕዋትና ቃየልን ኣቤልን ኢና እምበይ ኣሕዋት ኢና። ጸላእትና እዮም እምበይ ኣሕዋትና እዮም። ስለዚ ተባና ለጋጠመ ጀኖሳይድ እናተመነኹሎም ኣይኮነን፣ ግን ኣይተርፎም። እቲ ዝገርም ነገር ይውረር ኣይኮንኩን ዝብል ኣለኹ። ከምቲ እስኺ መድሂን ዝበልክዮ፣ ከምቲ ሓወይ ዝበልካዮ ከይዱ ክወርር ኣለዎ ኣዝማች ክኾን የበልኩን ኣነ። ከም ዘይተርፎም ግን ይርደአኒ። ተካይዳ ይሪኦ ስለ ዘለኹ። ስምዐኒ፣ እዚ ቅድሚ ሕዚ ዝነበረ ኣድቨንቸር 10,000 ፖሊስ ሒዝካ ውግእ ሪኦም ዘይፈልጡ ምስ ሰለስተ ዓዲ ክገጥም እየ ኢልካ ቡራ ከረዩ ትኽክል ኣይኮነን። ክንድዛ ሕዚ ተዓጊስናያ ለለና ተንዕገስ ኲናት ትግራይ ኣይምተኸሰተን። እቲ ጀኖሳይድ እውን ኣይመፀን። ክንድዛ ሕዚ ተዓጊስናያ ዘለና፣ ክንድዛ ሕዚ ተንበርኪኽናያ ዘለና ተንምብርከኽ። ሓራይ ዞም ኣቦና ካብ ተዛረብዎ ዘረባ እንድዩ፣ ምናልባት ሓቆም ድዮም ኢልና ክንብል ንኽእል ኢና፣ ብዝተወሰነ ተንዕገስ ነርና ዝብል። ግን ሓደ ሓደ ግዜ ተተዓጊስካ እውን ዘይትዕገሰሉ ኩነታት ከጋጥም ከም ዝኽእል ወይ ከዓ ከም ዝነበረ ክንዝክር ይግባኣና በሃላ እየ ማለት እዩ። ንሶም እውን በቲ ሓደ ወገን ሱቕ ኢሎም ናብቲ ደስ ዝበሎም ደኣ ዘሚቶም ወይ ከዓ ዘሚሞም እምበር ኣሕዋት ኢና ኢሎም። ምስ ኤርትራ ኣሕዋት ኢና፣ ግን ኣቤልን ቃየልን ኢና፣ ጸላእቲ ኢና። ኣሕዋት ኢና ግን ጽልኢ ኣለና ኣብ ማእኸልና። ስለዚ እዩ እቲ ናተይ ሕቶ። ስለዚ እንታይ ኣሕዋት ኮይና ዝተጻሊእና ክንነብር ኣለና ድዮም ዝብሉ እዞም ኣቦ? ከምኡ ኢልና ክንቅጽል ድዩ? ኣነ እንተዝኾን ክሓቶም እየ ነይረ። እሞ በዚኣ ትቕጽል ድያ ታዋግዒ? ኣይትቕጽልን እያ እዮም ክብሉ ነይርዎም። ክትቅጽል እውን የብላን። እቲ ሓወይሲ መኺረን ምዒደን ከምጽኦ እየ፣ ንሱ እውን መኺሩ ምዒዱ ክወስደኒ ኣለዎ። ሓንቲ ዘረባ እያ ክትኮን ነይርዋ። ከምኡ ግን ኣይበሉን። ስለዚ ኣተሓሳስብኦም ሙሉእ እንታይ እዮም ዝብሉ ዘለዉ ማለት እዩ። ብዙሕ እውን እዮም ኣውጊዖም። ጠቕላልኡ ኢትዮጵያ ንዓና ማለት እዩ ነጻነት ካብ ዝሃበት ዓዲ እያ። ስልጣነና ተዓቂብና ክንነብር ካብ ዝገበረት እያ፣ ክንክበር ካብ ዝገበረትና ሓንቲ ዓዲ እያ ዝብል ርእይቶታትን ርድኢታትን ኣለዎም። እዚ ውልቀ ርእይቶኦም ርድኢቶምን ምዃኑ ደስ እዩ ዝብለኒ ኣነ ከምዚ ኢሎም ምዝራቦም ማለት እዩ። ተዋሂብና ዲና? ሕጂ ንሕና ንኣብነት ካብ ንውለድ ቀሊል ኣይኮነን ማለት እዩ። ካብታ ናይ 90 ዘላ ከባቢ ዘላ ማለት እዩ ንደሓር ዘሎ ንፈልጥ ኣለና። ካብ 90 ንደሓር ዘሎ ከባቢ እተን ቀዳሞት እውን እንተኾነ ካብታ 90 ዝነበረት ዓመተ ምህረት እንኮለ ኣድግና እንተይተረፈ ማለት እዩ፣ ኣድግታትና እንተይተረፋ ዝውሰዳሉ ዝነበራ ታይም ምንባሩ ማንም ሰብ ዝፈልጥ እዩ ማለት እዩ። ስለዚ ኣበርክቶና እንታይ እዩ ነይሩ? ኣበርክቶና ናይ ብሓቂ ናትና ፍሉያት ዝገብረና ንሕና ኣብዚ ዓዲ ነዚ ናይ ሕጂ ዘሎ ናይ ኢትዮጵያ ዘሎ ሕገ መንግስቲ ማለት እዩ ብፍሉይ ጥብቅና ክንቆመሉ ዝገብረና ነገር እንታይ እዩ? ኣየና እዩ? ንሕና ንፍለጥ ኢና ኮይና ብቁፅሪ ህዝቢ፣ ብተጠቃምነት፣ ብተረባሕነት ልዕሊኦም ዲና? ኣይኮናን። ልዕሊኦም ኢና፣ ልዕሊኦም ኣይኮናን ዝብል ንግደፎ እሞ ማዕረኦም ዶ ኸ ኢና ብስሩ? ኣይኮናን። ንሕና ሕጂ ኣብ ዓድና ብኣንጻሩ ርኢና ማለት እዩ። ዕብየት ናይ ዓድና ከም ዘሎ እንድሕር ዳ በቲ ሞኖፖሊ ዝነበረ ናይ ኢኮኖሚ ዘሎ፣ እቶም ዓበይቲ ዘሎ ጃየንት ኢኮኖሚታት እንድሕር ዳ ርኢናዮም፣ ኣበይ ኣሎ እቲ ቅርሺ እምበር እወ ማዕበና ነርና። ግን የለን፣ ኣይነበረን ቅርሺ፣ ቅርሺ ዝበሃል ኣይነበረና፣ ናይ ሓዝና ንሕና ሕጂ። ስለዚ ከም መናእሰይ፣ ከም ሃፍቲ፣ ከም ጥሪት፣ ከም ትምህርቲ፣ ከም ገለ ተርኢናዮ ብኣንጻሩ ዝተወሰነ ነገራት ምምሕያሻት ክህልው እዮም ካብ ናይ ቀደም። ምክንያቱ ትምህርቲ ተኸልከለሉ ግዜ እዩ ነይሩ። ብኣንጻራዊ ክንርኢ ከለና ንሕና ንእሽለይ ነቲ ትምህርቲ ዘለና መማረፂ እውን ስለ ዘይብልና ማለት እዩ። ኣብኡ ዝኣተናዮ ወለድና እውን ተዓጢቖም ዝገበርዎ ነገር ኣሎ። ኣብቲ መሪሕነት ግን ንዓና እውን ከንቱ የትሪፉና ነይሩ፣ ምስኣቶም ደሚሩ ቀቂሉና እንድዩ። ኣብቲ መወዳእታ ግን ክንርኢ ከለና እኳ እቲ ውፅኢት ንሕና ኢና መሲና ተመሊስና ተጠቂዕና ማለት እዩ። ስለዚ እዞም ኣቦ ብዝተወሰነ መጠን ዝስሕትዎ ዘለዉ ነገር መሲሉ ዘሎ መሲሉ ይስምዐና። ኣነ ናይ ታሪክ ቆልዓ ክኸውን ኣብ ቅድሚኦም እንተዝኸውን ነይረ ሞስት ፕሮባብሊ እንተይደፈርኩ ክዛረቦም ዝኽእል ሓደ ሓደ ወግዕታት ክነብሩ ይኽእሉ ነይሮም ኢለ ይግምት። ማለት ንሶም እቲ ዝፈልጦ ይፈልጡ ኣለዉ እዮም። ከምቲ ዝብልዎ ዘለዉ ዝተፈላለዩ ነፃነታት ሂብና ኢና ገለገለ ይብል። እቶም ንሽዑ ነፃነት ዝህቡ ዝነበሩ ሰባት ንባዕላቶም ኣስማቶም ይፅዋዕ ድያ ይፅዋዕ ንባዕሉ ኣብዚ ዓዲ ከም ኣበርክቶ ዝገበሩ ሰባት እውን እኮ ዝረኣዩን ኣይኮኑን። ሕጂ መን ይፈልጦም? መን እዩ ዝፈልጦም ማለት እዩ? ብኸዳዓትን ብባንዳታትን ተታሒዞም ዘለዉ እዮም ዋላ ኣስማቶም ዝርዝሮም እውን ማለት እዩ። ስለዚ ኣብዚ ሕቶታት ኣሎ። እቶም ኣቦ ጥሒሶም ክኸዱ ዝደለዩ እዮም። ንሱ ከዓ ጠቕሊሉ ነዚ ሕቶታት እዚ ክሓቶም ኣይከኣለን። ዓቕሚ እውን ክረኽበሎም ኣይከኣለን ማለት ንሶም ብዙሕ ከም ዘንብቡ ርግፀኛ እየ ካብኡ ንላዕሊ። ብምንታይ ኢና እዞም ሰባት እዚኣቶም ናይ ሰላም ጉዕዞ እዮም ዝገብሩ ዘለዉ ኢልና ክነእምን? ስለዚ ክንገብሮ ዘለና ማሕበራዊ መራኸቢ እንታይ እዩ ዶ? ትግራይ ከዓ ክልል እያ እንዲ ድብል እቲ ተረት። እዛ ክልልን እዛ ሃገርን እንታይ ክገብራ እዩ ዘለወን? ሕጂ እንታይ ኢና ክንገብር ዘለና? ንሕና ንመንግስቲ ከነእትዎ ኣይንደልን። ንስኻትኩም እቲ ሕጊ ወይ ውዕል ፕሪቶርያ ክትጥሕሱ ኣይትደልዩን። እቲ ህዝቢ ከዓ ዓይኒ ዓይንና ይጥምት ኣሎ ብኩሉ። እቶም ከምኡ ዝብሉ ዘለዉ ኣካላት ንሕና ሰላም እንተፈጢርና ንሳቶም ዝሰርሕዎ ነገር የብሎም። ንሳቶም ኩሉ ግዜ ንሕና ኣብ ኩናት ክንነብር፣ ኣብ ምብልላዕ ክንነብር እዩ ድልየቶም። ሶ ተጋሩ ኮይኖም ኤርትራውያን ኮይኖም እዚ ፅምዶ እዚ ዝቃወሙ ዘለዉ ናይቶም ናይ ፀላእትና መሳርሒ ዝኾኑ ሰባት እዮም። ንኣብነት እዚ ብወገን ትግራይ እንተሪእና መብዛሕትኦም እቶም ዝቃወሙ ንብልፅግና ዝድግፉ እዮም። ገሊኦም ከዓ ምስ ህወሓት ፅልኢት ዝነበሮም እዮም። እሺ፣ ንሕና ንኣብነት ነቲ ፅምዶ እዚ እንተተቃዊምናዮ፣ ዝኾነ ይኹን ሰብ እንተተቃዊምዎ፣ ዋላ 7 ዓመቱ ዝገበረ ቅድሚ ሕጂ ፅልኣት ዝነበሮ እዩ ማለት እዩ። ኣብ 7 ዓመቱ ኣብታ ዝረኣያ ኣብታ ዝሰምዓ ማለት እዩ። ኣብዘን 7 ዓመት ዝተፈጠረ ሰብ ርግፀኛ እየ እንተዝፍጠር፣ ኣብዘን 7 ዓመት ዝተወለደ ክህሉ እንድዩ፣ እዘን ዝሓለፋ ማለት እዩ። ርግፀኛ እየ ባይ ዝኾነ ይኹን ነገር በቃ ክድብሮ እዩ ተውግዕዎ ዘለኹም ተሰምዐኩም ነይሩ ማለት እዩ። ምናልባት ንሱ እኳ ኣጋናዚቡ ገለ ሓሲቡ ዘይክኸውን ይኽእል እዩ፣ ግን ብስሩ ትብልዎ ዘለኹም ንምስማዕ እቲ ናይ ሎሚ ቆልዓ እውን ብስሩ ሓያል ስለ ዝኾነ ዘየኣብዮ እንድዩ ምስ ሓቀኩም ማለት እዩ። እንታይ እዩ ዝኒ ሕጂ እንታይ ክንገብር ኣለና ይብለና። ይምልሶ እኮ እዩ ዘሎ እቲ ሕቶ ባዕሉ ሓቲቱ። በቲ እውን ውዕልኩም ክተፍርሶ ኣይትደልዩን፣ ንሕና ድማ እቲ ሰብኣይ ክንኣቱ ኣይንደልዮን ዘለና። በቃ እዚኣ እያ እታ ጥቕሚ እዚኣ እያ። ስለዚ ንስኻ ነቲ ሰብኣይ ከይኣቱ ክትብል ንሕና ነቲ ውዕልና ኣፍሪስና ምሳኻ ጥራሕ መፂና፣ ንስኻ እሞ ከዓ ትዕግስቲ ክትገብር ኣለካ። መፂኻ ኣብዚ ክትፃረፍ፣ ኣብቲ ዓዲ እናመፃኻ ክትፃረፍ እሞ ንዓና መሊስካ እንደገና ሓዊ ክትኽዕው ትገብሮ ዘለኻ ፃዕሪ ኸ? ሰብኣይ ከይኣቱ ምእንታንስ ኣብ ልዕሌና ክመፅእ ትገብሮ ዘለኻ ሽርሒ ኸ? ሕውነት ኢልካ ክትሰብኽ ትህልክት ዘለኻ ግና ሃገር ንኽልተ ነገራት እያ ምስ ዝኾነት ሃገር ትቀራረብ። እሱ ኸማን ምስ ሃገር እየ ዝብል ዘለኹ፣ ምስ ክልል ኣይበልኩን። ብረብሓ ወይ ፖለቲካ ኣኸለ። ሕውነት ወያነ ካብ ሕውነት ጀብሃ ድያ ኣይበሊጹ? ሕውነት እንተድልዩካ ዝሓዝካ ሒዝካ ደደቢትካ ትምርቀፍ እምበር ብመስዋእቲ ዋርቕ ደቂ ኤርትራ ዝመጸት ዓደይ ማንም ናይ ፖለቲካ ጠፋሽ ኣይሕምብጠላን እዩ። እንታ እንታይ በዲልናካ ኢና ንሕና ሕጂ? እንታይ ግበሩለይ እዩ? ሓግዙኒ። ኣብዚ መፂኻ ክፃረፍስ ሓግዙኒ። ኣብዚ መፂኻ ተዓጢቕካ ተተለ እኮ ንሕና ምንም ኣይንብለካን። ኣብዚ መፂኻ ሽጉጥ ክትትኩስ ግን ኣይንፈቕደልካን ንብለካ ኣለና። ሓይና ኣብነት ኣይንፈቅድን። በቃ ዝገበርካዮ ነገር ብስሩ እውን ብኣውርኡ ማለት እዩ። ተጣዒሰሉ እየ፣ ብሕጊ እውን ክጥየቐሉ እየ፣ ኩሉ ክትብሎ ዝግባእካ ክትብል ኣለካ። ስቕ ኢልካ ወጠቕጠቕጠቕጠቕ ዝበሃል ነገር የለን ማለት እዩ። ከምዚ ዝበሉ እዮም፣ ከምዚ ኢሎም ክሒዶም ዝነበሩ እዮም፣ ንዑ ዝድግፉ እዮም፣ ነቲ ናይ ክስተ ፅላእት ኣለዎም። ንሕና ሕጂ ፅላእት የብለይን። ሕጂ ኣነ ፈቲኻ ፀሊእኻ ኣነ ምስ ህወሓት ዘለኒ ፅላእት የብለይን። ብውልቀ ክትርእየኒ ከለኻ እንድሕር ምናልባት ብውልቀ ሰብ ድማ ይፀልኦም እየ። ብስርዓት ተኾይኑ ክፃልኦም ይኽእል እየ ማለት እዩ። ኣይኮነን ክብል ይኽእል እየ ከም መንእሰይ። እንድሕር ክድግፈሉ እዩ ንኸዓ ክድግፍ እየ ማለት እዩ። ካባኻ መን ቀሪብዎ ንመን ርሒቕዎ ኮይኑ ማዕረ እንዲ ዘስየም። እንታይ ዶ ንስኻስ እንታይ እዩ ዝበሃል ተፈልየ ነገር ነይሩካ ኮይኑ ኢኻ ደጊፍካ? ሕጂ እቲ ዋና ዝኒሄ ግን እንታይ እዩ? ከምኡ ጌርና ክነሸሞም ኢና ነቶም መናእሰይ፣ ከምዚ ገይሩ ዝደገፈ ፀላኢ እዩ ኢልና ክነቕምጦ ኢና ሌብል ክግበር ክኽእል ኣለዎ። ኔቨር። ንስኻ ብስሩ ትክክል ከም ዘይኮንካስ ክነረድእካ ኢና፣ ክትኣምንስ ይግብእካ ይብለካ ኣለኹ። ፈቲሕካዮም፣ እቶም ዝኣሰርካዮም ገዲፍካዮም ንዓ። ፈቲሕካ ልቐቆም። መናእሰይ ኣእቲኻ፣ መናእሰይ ሒዝካ፣ መናእሰይ እንዲኻ ደሊኻ ሓቀይ ሰላም ክኾኑ። ሒዝካዮም ንዓ፣ ኣበይ ዘሎ መንእሰይ ክተምፃልና፣ ኣእትዎም ንቐደም ናብ ዓድኻ። እዚኣ እያ በቃ እታ ንዓኻ ትፅቢት ትግበረልካ። ቅድሚ ኲናት ዝነበረቶ ትግራይ እንተኢልኪ፣ ምዕራብ ትግራይ ይኹን ደቡብ ትግራይ ይኹን ብኤርትራ ዝተወሰደ መሬት ይኹን ያው ናብ ኖርማላይዜሽን ይምለስ ኣሎ ማለት እዩ። ስለዚ እቲ ዝተፈረመ ዘይምትግባር እዩ ሕዚ እቲ ዋና ውድቀትና ኮይኑ ዘሎ ማለት እዩ። ብዙ ምኽንያታት ኣሎ። ናይ ውሽጥና ምኽንያት እውን እኒኦ። እቲ ዝዓበየ ባይዚ ኣነ ናይ ውሽጥና ምኽንያት እዩ በሃሊ እየ ኣነ። ናይ ውሽጥና ምኽንያት እዩ። ሕዚ እውን ብላክ ኤንድ ዋይት ተታሒዙ ዘሎ መሬታት ብምሉኡ ንሕና ሓድነትና ኣጠናኺርና ክምለሰልና ክንገብር ኣለና። እዚ ግን ናይ ፌደራል መንግስቲ ስራሕ እዩ። ክምልሰልና እውን ኣለዎ። ኩሉ ክዳለወላ ኣለዎ። ኣነ ስቕ ኢሎም ክኸርሙ እዮም ኢለ ኣይኣምንን። ሰራዊት ትግራይ ክሕዞ ኣለዎ፣ ምዕራብ ትግራይ ክሕዞ ኣለዎ፣ ሰሜን ምዕራብ መሬትና ክምለስ ኣለዎ። እዚ ንምግባር ስቕ ኢልካ ብዘረባ ኣይኮነን። ኩልና ዘዝከኣለና ክንገብር ኢና። ኣብዚ ኮይንና እንገብሮ እኹል እንተዘይኮይኑ ኩልና እታ ኣድላይ ትበሃል መስዋእትነት ንምኽፋል ድልዋት ኢና። ድልውቲ ኮይንካ ንዓ እኹል ተዘይኮይኑ ኢኻ ኢልካ እኹል ኣይኮነን። ኣብኡ ኮይንካ ትገብሮ እኹል ኣይኮነን። ኣቲኻ ንውሽጢ ኢኻ ክትምልስ ዘለካ። ንስኻ እውን ካብቶም ዝቃለሱ ሓደ ክትኮን ኣለካ። ክትጥዕሞ ኣለካ ንስኻ። ንዓ ጠዓሞ፣ እቲ ጉያ ጠዓሞ፣ ስደት ጠዓሞ፣ ጥሜትን ፃምእን ኩሉ ጠዓሞ። እንታይ ዝበሃል በቃ ኩሉ ብዙሕ ሓሳረ መከራ ስለ ዘለዎ ጠዓሞ እሞ ብድሕሪኡ ከምዚ ዓይነት ወግዕታት እውን ኣውግዕ ትኽእል ኢኻ መሰልካ። ሕጂ እውን ክተውግዕ ዘይትገብርዎ ነገር ግን ክንገብሮ ኢና እናበልኩም ንሰባት ናብ ሽግር ተዘይተእትዉ ፅቡቕ እዩ። ናይ ሕጊ መፍትሕታት ተተቐምጥ ንስኻ ምሁር እንዲኻ እንተተንብብ እምበር ተኣነ ዝብሎ ኣይትበል። ንዕኡ ሜስካ ክትደግም ክትውዕል ዓይነይ ደኣ። ናይ ሎማዓንቲ ቪድዮ ነዚ ዝመስል ክሳብ መወዳእታ ስለ ዝተኸታተልኩሞ ከዓ ብጣዕሚ እየ ዘመስግን። ልዋም ቅነ ክኾነልኩም ድማ ናይ መወዳእታ ሃናፂ ዘበለ ርእይቶታትኩም ገዲፍኩም ስለ ትኸዱ እዚ ሽደን ሪኣክትስ ዋን እዩ። ክቡራትን ፍትዋትን የቐኒ። የቐንየለይ ንትገብሩለይ ሃናፂ ዝኾነ ርእይቶ ነትፅሕፉለይ፣ ከምኡ እውን ኣብ ዝተፈላለዩ ቦታታት ኮይንኩም ማለት እዩ ነዚ ቻናል እዚ ሳብስክራይብ ንትገብሩ ሰባት ብምልእኹም፣ ላይክ ጌርኩም ኮሜንት ሼር ንትፅሕፉ ክብረት ይሃበለይ ክብለኩም እየ ዝደሊ። ልዋም ቅነ ክኾነልኩም እየ ዝምነ። ፀፅቡቕ የስምዐና። ዳሕና ቀኒውታ። ቻው። ጉድ ናይት። ዳሕና ሕደሩ ኣሕዋተይ ማለት እዩ።